ዝዓዘዘ ሰላምታ ናይ ብፃሕኩም ክቡራት ተኸታተልትና ሎሚ ረቡዕ 28 ሓምሊ 2021 እዩ መስትያት ቤትና ኣብ ጉዳይ ሃገርናን ከባቢናን እዋናዊ እዩ ዝበለቶ ትሕዝቶ ኣዳልያ ናባኹም ቀሪባኣላ ክሳብ መፈፀምታ መደብና ምሳና ፅንሑ ኣሜሪካ ኣብ ትግራይ ኣብ ልዕሊ ኤርትራውያን ስደተኛታት ዝፍጸም ዘሎ መጥቃዕቲ ከምዘሻቐላ ብምሕባር ኣብ ልዕሊ ስደተኛታት ዝፍጸም መጥቃዕትን ምፍርራሓትን ደው ክብል ፀዊዓ ወሃቢት ቃል ሚኒስትር ጉዳያት ወፃኢ ኣሜሪካ ጁሊና ፓርተር ትማሊ ኣማስያኡ ንጋዜጠኛታት ዓለም ኣብ ዝሃበቶ ሓበሬታ በቲ ብወተሃደራት ህዝባዊ ወያነ ሓርነት ትግራይን ብምልሻ ትግራይን ኣብ ልዕሊ ኣብ ትግራይ ዝርከቡ ኤርትራውያን ስደተኛታት ዝፍጸም ዘሎ መጥቃዕቲ ኣዚና ኢና ተሸቂልና ዘለና ኢላ ኣፈኛ ዩንስሲኣር ባባር ባሎች ትማሊ ኣብ ዝሃቦ ጋዜጣዊ መግለፂ እውን ኣብ ዝሓለፉ መዓልትታት ሓደ ስደተኛ ብዕጡቓት ከም ዝተቐትለን እቶም ስደተኛታት ንሕፅረት ቀረብ ፅሩይ ማይን መግብን ተቓሊዖም ክኾኑ ከም ዝኽእሉ ተዛሪቡ ትካል ስደተኛታት ሕቡራት ሃገራት ድሃይተን ኣብ ትግራይ ዝርከባ መዓስከራት መዓይንን ዓዲ ሓርሽን ካብ ዝረክብ ክልተ ሰሙኑ ገይሩ ምህላው ገሊፁ ኣብተን ተጠቕሳ ክልተ መዓስከራት ዝርከቡ ኣስታት 24,000 ኤርትራውያን ስደተኛታት እቲ ወርሓዊ ዝወሃቦም ናይ ምግቢ ሓገዝ ካብ ዝቕበሉ ሓደ ወርሒ ብምሕላፎም ንጥሜት ተቓሊዖም ምህላዎም እውን ባባር ባሎች ሓቢሮም ንሱ ቀፂሉ ኣብ ውሽጥን ኣብ ከባቢ መዓስከር ስደተኛታትን ኣብ መንጎ ዕጡቓት ሓይልታት ኩናት እናዓረገ ኣብ ዝመፃሉ እዋን ናይ ሕቡራት ሃገራት ናይ ስደተኛታት ኮሚሽን ማለት ዩንስሲኣር ዕጫ ናይቶም ኣብ ትግራይ ኣብ ውሽጢ ክልተ መዓስከራት ተዓጊቶም ዘለዉ ብኣሽሓት ዝቝፀሩ ኤርትራውያን ስደተኛታት ኣዝዩ ተሸቒሉ ኣሎ ኣብ ከባቢ ማይ ፀብሪ ኣብ መዓስከራት መዓይንን ዓዲ ሓርሽን ኣስታት 24,000 ኤርትራውያን ስደተኛታት ሰብኣዊ ረድኤት ክረኽቡ ኣብ ዘይክእልሉ ኩነታት ምፍርራሕ ክትራንን እናጋጠሞም ኣብ ቀፃሊ ጭንቀት ይርከቡ ኣለዉ ኢሉ ዝሓለፈ ሰሙን መራሕቲ ሓይልታት ትግራይ ምፍንቓል ኣብ ትግራይ ዝርከቡ ኤርትራውያን ስደተኛታትን ተፈፂሙ ዝተባህለ መጥቃዕትን ኣዝዮም ከም ዝተሸቐሉ ገሊፆም ነይሮም እቶም ኣብ ልዕሊ ስደተኛታትን ሰላማውያን ሰባትን ተፈፂሞም ዝተባህሉ ገበናት እውን ውድብ ሕቡራት ሃገራት ዝመርሖ ዘይሻራዊ ኣካል ከፃርዮም ፀዊዖም ኣብዘን ዝሓለፋ መዓልትታት ኣብ መዓስከር መዓይኒ ብውሕዱ ሓደ ስደተኛ ኣብ ውሽጢ መዓስከር ብዝንቀሳቐሱ ዕጡቓት ከም ዝተቐትለ ዝገልፅ ኣሸቓልን ዝእመንን ፀብጻብ በፂሕና ኣሎ ክብል ድማ እቲ በዓል ስልጣን ተዛሪቡ ቅድሚ ክልተ ሰሙን ኣቢሉ እውን ካልእ ስደተኛ ተቐቲሎ ምንባሩ ይዝከር ዩንስሲኣር ኩሎም ኣብቲ ኩናት ዝሳተፉ ወገናት ዓለም ለኻዊ ግዴታታቶም ክዋፅኡ ይምሕፀን ክብል ከኣ እቲ ናይ ኣሜሪካ መግለፂ ፀዊዕ ኣሎ እቶም ኣብ ልዕሊ እቶም ስደተኛታት መጥቃዕቲ ዝፍፅሙ ዘለዎ ሓይልታት መን እዮም ነቶም ስደተኛታት ካብቲ ኸባቢ ንምውፃእ ዝተገብረ ፈተነኸ ኣሎ ዶ ዝብል ሕቶ ዝቐረበሉ ባባር ባሎች ዩንስሲኣር ኮነ መሻርክቱ ካብ 14 ሓምሊ 2021 ንድሓር ካብተን መዓስከራት ሓበሬታ ክረክብ ኣይከኣለን ኣሎ ኢሉ ንሱ ብምቕፃል ብዛዕባቶም ረድኤት ዝፅበዩ ኤርትራውያን ስደተኛታት ኣብ መዓስከር መዓይኒ ከበርህ እንከሎ ካብ ሓምለ 14/2021 ጀሚሩ ኩነታት መዓልታዊ እናኸፍአ እዩ ክመፅእ ፀኒሑ ኣብ ውሽጢ እቲ መዓስከር ኮነ ኣብቲ ኸባቢ መን እንታይ ይገብር ኣሎ ብልክዕ ንምፍላጥ ኣዝዩ ኣፀጋሚ እዩ እንተኾነ ግን ብረት ዝዓጠቑ ሰባት ኣብ ውሽጢ እቶም ክልተ መዓስከራት ኣብቲ ኸባብን ይንቀሳቐሱ ምህላዎም ዝገልፅ እሙን ፀብጻባት ኣሎ ድሮ ድማ ሂወት ክልተ ስደተኛታት ኣጥፊኦም ኣለዉ ኢሉ ሰራሕተኛታት ሕቡራት ሃገራት ኣብ ዝሓለፋ ክልተ ሳምንታት ምስተን መዓስከራት ክራኸቡ ከምዘይከኣሉ ዝገለፀ እቲ ኣፈኛ ትካል ስደተኛታት ሕቡራት ሃገራት እቶም ተዓጊቶም ዘለዉ ስደተኛታት ህፁፅ ናይ ህይወት ኣድሕን ረድኤት ከም ዘድልዮም ተዛሪቡ እቶም ስደተኛታት ናይ መግቢ ረድኤት ካብ ዝወሃቦም ሓደ ወርሒ ገይሮም ከም ዘለዉ ብምግላፅ ድማ ናይ ጥሜት ሓደጋ ኣንፀላሊዎም ከም ዘሎ ሓቢሮም ፅሩይ ዝስተማይ ይውዳእ ኣሎ
ዝኾነ ሕክምናዊ ኣገልግሎት የለን ናይ ጥሜት ሓደጋ ኣንፀላሊ ኣሎ እቲ ናይ መወዳእታ ዝተዓደለ ናይ ምግቢ ሓገዝ ኣብ መዛዘሚ ወርሒ ሰነ ኮይኑ ንሓደ ወርሒ ጥራይ ከፅንሖም ዝኽእል ነይሩ ይብል ብሰንኪቲ ኣብ ዝቐረባ መዓልትታት ኣብ ክልል ዓፋር ዝካየድ ዘሎ ኩናት እውን ብኣሽሓት ዝቁፀሩ ሰባት ክመዛበሉ ከለዉ ኣብቲ ክልል ዝነብሩ 55,000 ኤርትራውያን ስደተኛታት ዝነብርሉ ከባቢታት ወተሃደራዊ ግጭታት ብምህላው እቶም ስደተኛታት ንሓደጋ ተቓሊዖም ምህላዎም ባባር ባሎች ገሊጹ ትካል ጉዳያት ስደተኛታትን ካብ ስደት ተመለስትን ኢትዮጵያ ማለት ኣራ ሓይልታት ትግራይ ነቶም ኤርትራውያን ስደተኛታት ዝርከብሉ ከባቢታት ድሕሪ ምቁፅፃሮም እቶም ስደተኛታት ነቲ ኩናት ዝውዕል ዓይነታውን ገንዘባውን ሓገዛት ከበርክቱ የገድድዎም ኣለዉ ክብል ከሲሱ ነይሩ እቲ ዝበዝሐ ከባቢታት ትግራይ ተቆፃፂሩ ዝርከብ ሓይልታት ምክልኻል ትግራይ ቅድሚ ሒደት መዓልትታት ኣብ ዘውፅኦ መግለፂ ፀብፀባት ምፍንቓልን መጥቃዕትን ኤርትራውያን ስደተኛታት ከምዘሸቐሎ ብምግላፅ ኣብ ልዕሊ ስደተኛታትን ሰላማውያን ሰባትን ዝተፈፀሙ ኩሎም ገበናት ውድብ ሕቡራት ሃገራት ዝመርሖ ዘይሸራዊ ኣካል ከፃርዮም ምፅውዑ ይዝከር ኩናት ትግራይ ኣብ ፈለማ ወርሒ ሕዳር 2020 ምስ ተወልዐ ልዕሊ 96,000 ኤርትራውያን ስደተኛታት ኣብ ሕማቅ ኩነታት ከም ዝወደቑ ይፍለጥ ብፍላይተን ኣብ ሰሜናዊ ምዕራብ ትግራይ ተደኪነን ዝነበራ መዓስከራት ሽመልባን ሕንፃፅን ኣብቲ ኩናት ፍፁም ስለ ዝዓነዋ ልዕሊ 21,000 ነበርተን ግዳይ ቅትለት ጭውያ ምብትታንን ኮይኖም ምህላዎም ፀብፀባት ሕቡራት ሃገራት ይገልፁ ኣስታት 9,000 ካብኦም ናብ መዓስከራት ማዓይንን ዓዲ ሓርሽን ከም ዝገዓዙ መግለፂ ትካል ስደተኛታት ኢትዮጵያ ይጠቅስ ካልኦት ልዕሊ 5,200 ኣብ ርእሲ ከተማ ኣዲስ ኣበባ ተመዝጊቦም ከም ዘለዉ እውን ተሓቢሩ ብዘይካዚ ኣብ ክልል ዓፋር ልዕሊ 50,000 ካልኦት ኤርትራውያን ስደተኛታት ዝተዓቕብሉ መዓስከር ከም ዘሎ ፀብፀባት ውድብ ሕቡራት ሃገራት ይገልፁ ኣብ መላእ ኢትዮጵያ ኣስታት 200,000 ኤርትራውያን ስደተኛታት ከም ዘለዉ እውን ፀብፀባት እቲ ትካል የረድኡ ክቡራት ተኸታተልቲ መስትያት ቤትና ብመሰረት ዓለምለኻዊ ሕጊ ስደተኛታት ኣብ ናይ ኩናት ዞባ መፅለሊ ክረኽቡ ኣይግበአን እዩ ስለዚ እዞም ብዓሰርታት ኣሸሓት ዝቁፀሩ ኣብ ማእከል ሓዊ ዝርከቡ ስደተኛታት ናብ ካልኦት ሃገራት ክጣየሱ ቁልጡፍ መስርሕ ክጅመር ፃዕሪ የድሊ ከምቲ ኣብ ዝሓለፈ መደብና ዝገለፅናዮ ስደተኛታት ናብ ካልኦት ክልላት መግዓዝ ዘላቐ ፍታሕ ከምፅእ ኣይክእልን እዩ ከመይሲ ኩናት ትግራይ ናብ መላ ኢትዮጵያ ይላባዕ ስለ ዘሎ ድሮኳ ክልላት ዓፋርን ኣምሓራን ሎመቐነ ቀንዲ ናይ ኩናት ማእከላት ኮይነን ኣለዋ ስለዚ ሕቡራት ሃገራትን ብቁጠባ ዝዓበያ ሃገራትን በዞም ስደተኛታት መግለፅን ሸቕሎትን ምውፃእ ጥራሕ ዘይኮነ ናብ ውሑስ ቦታ ናይ ምግዓዝ መደብ ከውፃ ግዜ ይጠልበና ኣሎ ክትከታተልዎ ፅናሕኩም ሓበሬታ ካብ ቢቢሲን ሮይተርስን ዝተረኽበ እዩ ነይሩ ክቡራት ተኸታተልቲ መስትያት ቤትና ንሎሚ ዘዳለናዮ ሓበሬታ ኣብዚ ዛዚምና ኣለና ፅባሕ ብካልእ ኣርእስቲ ክንራኸብ ኢና ክሳብ ሽዑ ግን ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ